ሰላም፣ ከመይ ትውዕሉ ክቡራት ሰማዕትና? ካብዚ ብምቕጻል ሓጸርቲ ዜናታት ዓለም ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ሩስያ ኲናት ዩክሬን ከም ዘይትደሊ ገሊጻ። ሩዋንዳ ምስ ኡጋንዳ ዘራኽባ ዶብ ከፊታ። ስደተኛታት ኣብ ገምገም ቱኒዝያ ጥሒሎምን ካልኦትን ክህልዉና እዮም። ሕጂ ናብ ዝርዝራቶም። ፕረዚደንት ኣሜሪካ ጆ ባይደን ሩስያ ኣብ ዝመጽእ ወርሒ ንዩክሬን ክትወርር ትኽእል እያ ብምባል መጠንቀቕታ ድሕሪ ምትሕልላፉ፣ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ምስ ዩክሬን ዝኾነ ኲናት ከም ዘይደሊ ገሊጹ ኣሎ። ላቭሮቭ ሎሚ ዓርቢ ንማዕከናት ዜና ሩስያ ኣብ ዝሃቦ መግለጺ፣ ክረምሊን ምስ ኪየቭ ኣብ ኲናት ክትኣቱ ድሌት ከም ዘይብላ፣ እንተኾነ ግና እዚ ማለት ሩስያ ንጸጥታዊ ረብሓኣ ሸለል ክትብል እያ ማለት ተገይሩ ክውሰድ ከም ዘይብሉ ኣስሚሩሉ። ሩስያ ኣብ ወርሒ ታሕሳስ ናይ ዝሓለፈ ዓመት ገዚፍ ሰራዊት ናብ ዶብ ዩክሬን ድሕሪ ምጽግዓ፣ ናብ ኔቶን ኣሜሪካን ስፍሕ ዝበለ ወተሃደራዊ ጠለባት ምቕራባ ዝፍለጥ ኮይኑ፣ ትማል ሓሙስ ካብ ክልቲኦም መልሲ ከም ተዋህባ ተገሊጹ። ሩስያ ብቐንዱ ኔቶ ነታ ጎረቤት ሃገራ ዝኾነት ዩክሬን ኣባል እቲ ኪዳን ንኸይትኸውን ክእግዳ ኣለዎ ዝብል ጠለብ እያ ኣቕሪባ። እንተኾነ ነዚ ዘቕረበቶ ሕቶታት ተስፋ ዝህብ መልሲ እኳ እንተዘይተዋህባ፣ እዚ ምልልሳት ኣብ ካልኣዊ ጉዳያት ንምዝርራብ ባይታ ክንጽፍ ከም ዝኽእል ኣመልኪታ ኣላ። እዚ እናኾነ፣ መራኽብ ውግእ ሩስያ ኣብቲ ካብ ዩክሬን ብሸነኽ ደቡብ ዝርከብ ጸሊም ባሕሪ ልምምዳት ይገብራ ምህላወን ሚኒስተር ምክልኻል ሩስያ ገሊጹ ኣሎ። ሩዋንዳ ምስ ኡጋንዳ ዘራኽባ ዶብ ካብ 2019 ጀሚራ ዓጽያቶ ድሕሪ ምጽናሕ ዝመጽእ ሶኒ ክትከፍቶ ምዃና ገሊጻ። ኣብ መንጎ እዘን ክልተ ሃገራት ምብራቕ ኣፍሪቃ ብሰንኪ እተኸስተ ምስሕሓብ ኣብ ነቑጣታት ዶብ ጋቱና ካቱና ዝግበር ዝነበረ ምልውዋጥ ኣቑሑን መገሻን ከም እተቋረጸ ዝፍለጥ እዩ። እዚ ይኹን እምበር ብዓቐን ውሕድ ዝበለ ፍርያት ብቺያንካን ካጊቲምባን ኣቢሉ ክመሓላለፍ ምጽንሑ ጸብጻብ ቢቢሲ የመልክት። እዚ ዝኸውን ዘሎ ኣብ ዝሓለፈ ቀዳመ ሰንበት ወዱ ንፕረዚደንት ሙሰቨኒ ሌተና ጀነራል ሙሆዚ ካይነሩጋባ ናብ ሩዋንዳ ብምኻድ ምስ ፕረዚደንት ሩዋንዳ ፖል ካጋመ ድሕሪ ምዝርራቡ እዩ። ኡጋንዳ ንዜጋታት ሩዋንዳ ትኣስርን ትሰጉግን ኣላ። ብዘይካዚ ንዲሞክራሲያዊ ሓይልታት ሓርነት ሩዋንዳ ዝተባህለ ዕጡቕ ምንቅስቓስ ትሕግዝ ኣላ ብዝብል ምኽንያት እያ ሩዋንዳ ምስ ኡጋንዳ ዘራኽባ ዶባት ዓጽያቶ ጸኒሓ። መንግስቲ ኡጋንዳ እዞም ክስታት መሰረት ዘይብሎም እዮም ብምባል ክነጽጎም፣ ሩዋንዳ ናብ ጸጥታዊ መሓውረይ ኢዳ ተእቱ ኣላ ኢሉ እውን ብኻልእ ወገን ክኸሳ ምጽንሑ ጸብጻባት የመልክቱ። ኣብ ዝሓለፈ ሰሉስ ኡጋንዳ ነቲ ሩዋንዳ ምስ ዕጡቓት ይተሓጋገዝ እዩ እናበለት ክትከሶ ዝጸንሐት ሓላፊ ወታደራዊ ስለያ ሜጀር ጀነራል ኣቤል ካንዲሆ ካብ መዝነቱ ሰጒጋ እያ። እዚ ምኽፋት ዶባት ኣብ መንጎ ክልቲአን ሃገራት ንዝነበረ ዝምድና ናብ ንቡር ይምለስ ምህላዉ ዘመልክት እዩ ክብል ቢቢሲ ትንተንኡ ኣቐሚጡ ኣሎ። ኣብ ገምገም ቱኒዝያ ብማእከላይ ባሕሪ ኣቢሎም ናብ ኣውሮጳ ክኣትዉ ዝጓዓዙ ዝነበሩ ስደተኛታት ጃልባኦም ብምግምጣላ ብውሕዱ ሽዱሽተ ክሞቱ እንከለዉ፣ 30 ዝኾኑ ድማ ሃለዋቶም ከም ዘጥፍኡ ተገሊጹ። 34 ካብዞም ስደተኛታት ብሓይሊ ባሕሪ ቱኒዝያ ኣቢሎም ክድሕኑ ተገይሮም ኣለዉ። 70 ዝኾኑ ካብ ሃገራት ግብጺ፣ ሱዳንን ሞሮኮን ዝመጹ ስደተኛታት ኣብታ ጃልባ ተጻዒኖም ምንባሮም እቶም ስደተኛታት ገሊጾም ኣለዉ። እዞም ስደተኛታት ካብ ሊብያ ተገፊዖም ዝመጹ ኮይኖም ናብ ኣውሮጳ የምርሑ ምንባሮም ኣፈኛ ሚኒስተር ምክልኻል ቱኒዝያ ሓቢሩ። ኣብ ዝሓለፋ ትሽዓተ ኣዋርሕ ጥራይ ካብ ሰሜን ኣፍሪቃ ናብ ኢጣልያ ክሰግሩ ክብሉ ኣብ ማእከላይ ባሕሪ 1300 ስደተኛታት ምጥሓሎም ወኪል ስደተኛታት ውድብ ሕቡራት ሃገራት UNHCR ኣመልኪቱ ኣሎ። ኤምባሲ ፈረንሳ ኣብ ኬንያ መጠንቀቕታ ኣውጺኡ። ኣብ ልዕሊ ኣብ ኬንያ ዝቕመጡ ዜጋታት ምዕራብ ግብረ ሽበራዊ መጥቃዕቲ ክግበር ከም ዝኽእል ሓበሬታ ከም ዘለዎ ኤምባሲ ፈረንሳ ኣብ ኬንያ ገሊጹ። እቲ ኤምባሲ ትማል ሓሙስ ኣብ ዘውጽኦ መጠንቀቕታ ዜጋታቱ ተወሳኺ ጥንቃቐታት ክገብሩ ኣተሓሳሲቡ ኣሎ። ምዕራባውያን ብብዝሒ ዝረኣይሉ ከባቢታት ብፍላይ ድማ ኣብያተ መግቢ፣ ሱፐርማርኬታትን ዕዳጋታትን ናይሮቢ ቀንዲ ሽቶ እዚ ግብረ ሽበራዊ መጥቃዕትታት ክኸውን ይኽእል እዩ ዝብል ስግኣት ከም ዘሎ እዩ እቲ ሓበሬታ ወሲኹ ዝገልጽ። ኤምባስታት ኔዘርላንድስ ከምኡውን ጀርመን እውን ዜጋታተን ዘድሊ ጥንቃቐታት ክገብሩ ጸዊዐን ኣለዋ። ፖሊስን ትካል ጸጥታ ኬንያን ብወገኖም ዘድሊ ምክትታል ይገብሩ ምህላዎም ድሕሪ ምሕባር፣ ዝጥርጥርዎ ሰባት ኣብ ምስትላም ክተሓባበሩ ተላብዮም ኣለዉ። ኬንያ ካብቲ ምስ ኣልቃዒዳ ኪዳን ዝመስረተ ኣልሸባብ ብርክት ዝበለ ግብረ ሸበራዊ መጥቃዕቲ ክወርዳ ምጽንሑ ዝፍለጥ እዩ። ክቡራት ሰማዕትና፣ ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ስለ ተኸታተልኩምና ነመስግን። ሰላም።